سلام كبرات تخاتلتنا كميت صنيحكم لومي انتي تمخروني زرستا حداس كورنا نجمر لنا ابزا كورنا دما زتفلاليو محبراوي طعناوي فقراوي سدرابيتاون كالوت حتوتاتن بملعالم وكاسيتاتنا داسيسنا كيلاتات وكيسنا حجازي ازبلنا مخرينا بهم كنبلينا تخاتلتناون ابتي تصعفوا كومنت ندليتي مخرز حجز توسخ رئيتكم تمكروكم ام مصحف كتتحبابر باخباراتنا حتت نلوم مبار سالم كاب الدوب أفريقيان سمي تعقبلي كاب شودانن سردولنا دبدابيتاتنا كنأنقدكم سنايت أنهات كرم مجمارنا شير لايك سبسكرايب كتقبرون حدشو كبصحاكم دما ناي مزخا خرق اجل چر كتبلو باخبرات بمحتات متببعكم اي فلينا نبل بولف مستتشجره سلام ادالوتن تخاتلتن كورنا انتيتم خورني ود 23 عمتي ولا كوا ببحري هدوء تفتاون انتخونكو حاد عابد اقام قن علاني نسو دما كتور والف مستيوم كاب حاقري كرم شدوش عمتيه نبزمتيه ابس مران كاللخو حاكي حيش زخون عينة مستا ولاون سوا تعيمه اي فلتني اب إثيوبيا ابزنبركو كلت عمت قنا كزانا قعيلي حاد خلطة قبل مش جمركو بقى بقبيلو تسبيلوني لومي مشتون كيساتكو اي اتون نجهون كيت عامكنا بسرعة يوفرن والف مستا كينو أبتعناين تحستين زمت على يزلو هاسيا مسقاتو تبايس لزقتن مسباتون يبقى سن اللوم كساب حجي مسكلتا غرازو فقر جميرا كابكع كغصل جناي كالكون اتحانتي بنفسي لاتنت عزيرا اتاكاليت دما سخرا مخانكا زرلا مخانه انتخوانا جنا اب قبر السقاس لزدقم كاني مساها غصل اي كالنيه الى تفلياتني كابز زخف وردت يلن انتخونا قنا ورف مستمحير حيزو مفناو سلزابيني كساب حجي كاب وخناقف ايك آلكون زلوخمو زخف اخي متسأني انتاي تمخرني يقاني اللي سمي تعقب اللي سلام كبر حاونا ورف مستان بزحات بفلاي دما من السياز شاقر زولو تساقامي اتزاقرم ازوال في ندق تبعتي وطرايزي كونس انكولاي ندق آنستيو زحز مخانيوم مستا كم لمدي ابستفل عليو ني حاقوسن حزننا قات اميتاتي ستايوم قالت مرامرتون وحد عاقن الكول نتعنانا تقام مخاني قالت انتخونا قنا لعل عاقن مزخير نابول في بمغيار ابتعنانا نحفشاوي هيوتنان كبيت كسارايس عبلنا بحفش او جزء مستا مخان كان زحبورو ملكتات هلو قالك ابقام دما ولا كوا مستا يهاسيكا كمزولو انا فلتكا قصالي ببزحي عقن مست وسدوم لكع كم كال والفي مستقستي وين يبلك انت خوينم انت زي ستي قادما قچوچو زبلك انت خوينو مغنيات غيركا مستاي نابنت لومي بعاليو علته لدتيو وزتلكا ننفسخا مستقستي مدففا كالوت سبات بزعبا مستايكا كنافوان كلو حرقاني سمعكا الكل ابغزخان بوتا سرح كان محبا نغوك تبرابريلكا مستاي كسابتي زازسكا مستزمصكا كتصمم زي مخال سرح كان كال محبراو نطفتات كان مرسع بصريت اكلات كان اكدادنا كان زي مقداس قصالي مسلچاون وطرن يسمعكا ناي دقاس ممزبال صاطن عغرغرن ازيوم گلكابتوم بولف مسته تقيعكا مهلاوكا زحبرو ملكتاتهم بحفشو ناي مستغزو كتكون حدا ورحي بقصالي مستايد ليكا ازغنا كاب حدا سب ناب كال سبي فلاليو مخنياتو ገለ ሰባት ولا قصالي እናሰተዩ ውልፋት መስተ ከይኮኑ ንዓመታት ክጸንሑ ይኽእልዮም እዚ እንታይ ማለትዩ እንተ ረኺቦም ይሰትዩ መስተ ኣብ ቅድሚኦም እንተ ዘየለግና ክሰትዩ ሃነፍነፍ ኣይብሉን ማለትዩ እቲ ዝኸፍአ ሰዓቤናት ወልፍ መስተ ድማ እንተ ዘይተፈዊሱ ንባህርያዊ ቅርጽኻን ስምዒታትካን በመሳይ ክሳብ ሞት ዘብጽሕ ምዃንዩ ولف مستخد كون زدرو طنقታት አለው ንኣብነት ስድራቤታው ታሪኽ ወልፊ ሓደ ከወለድها ወይ ድማ ክልቲኦም ወልፋት መስተም ዝነብሩ ንስኻውን ክትወርሶ ትኽእልኻ ጭንቀት አእምሮ ነፍሰ ምትሓት ብሽግር ምስትخبب ብርቱዕ ጻጥን ቅዛነትን ኣብ ስራሕካን ትምርትኻን ምጥፋሽ ወይ ድማ ምብታኽ ዝምድና ምዘጋጥመካ ንመስተ ከመረሳስዒ ወይ ድማ መህደሚ ክትጥቀመሉ ብምሕሳብ نابزي ناي ولف عزقت يكتشمم تخيليخا ولف مستا ام جمارو بقلل زبلا اجباب كتفوسو تخيليخا مسعر رجنا كساب حاجز موياوان كتحتت يجددكايو بوجنا نتوم نزي سعر ولف مستا ام فواس حاجز تزخونو اجباب كنكافلكا
ዝተመጣጠነ ወይኒ ንሓደ ወርሒ ብስሩዕ መምጋብ እትዝበለጸ ፍወሳ ኣልኮልነት ምዃኑ ይእመን ብወገና ነቶም ንዘይ ሰዓረረ ወልፊ መስተ ኣብ ምፍዋስ ሓገዝቲ ዝኾኑ ኣገባብ ከነካፍለካ ዝተመጣጠነ ወይኒ ንሓደ ወርሒ ብስሩዕ መምጋብ እትዝበለጸ ፍወሳ ኣልኮልነት ምዃኑ ይእመን ብተወሳኺ እውን ነቲ ኣብ ኣካላትና ዘሎ መርዛም ትሕዝቶ ኣልኮል ንምውፃእ ብብዝሒ ሜለ ክንበልዕ ኣለና 4 ወይ ድማ 5 ፍረ ተምሪ ኣብ ማይ ኣሊኽና ብምሕዳር ኣብ መዓልቲ 2 ግዜ ክንሰትዮ ኣለና ጽማቕ ለሚንን ኣራንሽን ብምድላው ካብ ክልቲኡ ኣብ መዓልቲ ሓደ ኩባያ ስተ እዚ ነቲ ኣብ ኣእምሮና ዘሎ ህርፋን መስተ ከዳኽም ይኽእል እዩ መስተ ቃሕቃሕ ክብለና እንከሎ ጽማቕ ካሮት ምስታይ እውን ጠቓሚ እዩ መዓልታዊ ድማ ሓንቲ ፍረ ባናና እንተበሊዕካ ብዘይካቲ ካልእ ጥቕምታቱ ኣብ ምክልኻል ኣነሚያ ሓጋዚ እዩ ጽማቕ ዝተፈላለዩ ፍረታት ወይ ድማ ኣሕምልቲ ምስታይ እውን ነቲ ዘለካ ሸውሃት መስተ ኣብ ምዕፃውን ኣካላትካ ካብ ኣልኮል ነፃ ኣብ ምግባርን ሓጋዚ እዩ ኣብ መጋግባኻ እውን ከም ስርናይ ካዕካዕ ቦቕሊ ፍረታት ኣሕምልትን ጥረታትን ምዝውታር ሓጋዚ እዩ ካብ ወልፊ ክትናገፍ ብሓንሳብ ንመስተ ኣይተቋርጾ ነቲ ዓቐኒኻ እናውሓትካዮ ክትመጽእ ዘለካ ከምዚ እንዳገበርካ ክትወግዶም ዘለካ ነገራት እውን ኣለዉ ኣብ እዋን መገሻ ነፋሪት ንኣብነት መስተ ኣይትስተ መስተ ክትሰቲ ኣብ እትደልየሉ እዋን ንሓደ ሰዓት ኣቐዲምካ ክትዕርፍ ኣለካ ንመስተ ከም ማይ ጠምጠም ክትብሎ የብልካን ህድእ ኢልካ ክትሰቲ ዘለካ ኣብ ጥራይ ከብድኻ መስተ ይትስተ ነቶም ነቲ ኣብ መስተ ዘሎ ኣልኮል ክመጽኡ ዝኽእሉ ከም ባኒ ድንሽ ፓስታን ስብሒ ዘለዎም ትሕዝቶታትን ጽቡቕ ጌርካ ተመገብ እንዳሰተኻ ድማ ከም ፉል ዝኣመሰሉ ጥረታት ሓይኽ መስተ ምትሕውዋስ ከቢድ ሓስያ እዩ ዘለዎ ሓደ ዓይነት መስተ ጥራይ ስተንበር ቢራ ሒዝካ ጸኒሕካ ናብ ዊስክ ወይ ኣረቂ ኣይትኸድ እቲ ምንታይ ከምዚ ምግባር ነቲ ኣብ ኣካላትና ዘሎ መርዛም ዓቐን ናይ ኣልኮል ስለ ዘብዝሖ ንጥዕናና ሓደገኛ እዩ ካልእ ኣብ መኪናኻ ወይ ድማ ገዛኻን ቦታ ስራሕካን መስተ ከተቐምጥ የብልካን ንመስተ መዓዝ እትገድፎ መደብ ብምውፃእ ምስ ነፍስኻ ተወዳደር ንኣብነት ድሕሪ ወርሒ ክገድፎ እንተልካ ነዚ ንምትግባር ተበገስ ጸሚካ ኣብ ክንዲ ቢራ ትሰቲ ከም ኮካን ካልኦት ዓይነት መስተን ክትከኣለካ ኣብ መወዳእታ እንብለካ ድማ ቅልጡፍ ለውጢ ኣይትጸበ ተስፋ ቆሪጽካውን ዳግማይ ናብ መስተ ኣይትመለስ ዓወትን ኣሳልጦን ንምንልካ ሰሰናዩ ንዓኻ ግብረ ስጋ በርሰልቹና ሰላም ኣዳለው ተዛመረብ ምስ በዓል ቤተይ ካብ ንምርዖ 6 ዓመታት ጌርና ኣለና ክልተ ህፃናት ድማ ኣለውና ጽቡቕ ፍቅርን ምውሃድን እዩ ዘለና ሕጂ ግና ጠንቁ ብዘይተነጸረ ምርኻብ ሰልቹና በቃ ኣብ ግብረ ስጋ ጽልኣዲ ወላ ምስልቻውን ድዕግዲ ይሕዲርና እቲ ቅድሚ ሕጂ ርሱንን ዳርጋ መዓልታውን ፍጽሞ ዝነበርና ርክብ ሰዓት ኮይኑ ወላ ተሓቂፍና እናሓደርና ስምዒት ከመጽና ብኡጌርና ንድቅስ ምናልባት እንተ ተራኸብና ከምዚ ግበሮሞ ዓይነት ጽቡቅ ዓይነት ኮይኑ በዓል ቤተይ ካልውሽማ ከምዘይብሉ ኣጸቢqa ይፈልጥ ብዛዕባ ጉዳይ ምስኡ ነፃ ኮይና ምስተዛረብና ድማ ነዚ ሃዲሙ ዘሎ ስምዒትና ክንመልስ ካለ ኣገባባት ክንፍትን ተሰማሚዕና ከም ሓሳብና ከምዚ ኣብ ጽዩፍ ፊልምታት እንዕዘቦ ሓበራዊ ምልሓሓስን ምጥባውን ክንገብር ወሲና በምህላውና ከም ሰብ ሓዳር መጠን እንታይ ጥቕምን ጉድኣትን ኣለዎ ካለ ሓጋዚ ኣገባባትከ ኣሎዶ ምኽሮኩም ንጽበ ሳሌሜ ካብ ደቡብ ኣፍሪቃ ሰላም ሓፍትና ሳሌም ፈለማ ደፊርኪ ጸገምኪ ብምግላጽኪ ከነመስከነክ ንደሊ ግብረ ስጋ ወይ ድማ ስጋ ወርክብ ባታ ዝፈጥርን ቀጻልነት ወሎድና ዘውሕስን ወላኳ እንተኾነ ቀጻሊ በሓደ ኣገባብ ጥራይ ምክያዱ ከሰልችወካ ይኽእል እዩ ንኣብነት ክልተ ፍቁራት መዓልታዊ ዝራኸቡን ተነበሩ ሓዳር ምስ ገበሩ ግና ብኻልእ ሓላፍነታቶም ስለ ዝውጠጡን ዝደኽሙን እቲ ብዝሒ እናጎደለዩ ዝኸይድ ሰብ ሓዳር ኮይንካ ኣብ ሶሙን ወይ ድማ ክልተ ሶሙን ሓንሳብ ጥራይ ግብረ ስጋ ክትፍጽም ትኽእል ኢኻ በዓል ቤትኪ ወይ ድማ ንስኺ ኣባድካ መስራሕ ትውዕሉ እንተራኺንኩም ሓደ ካባኹም ኣብ ጽሬት ኣካላቱ ምግዳስ እንተቋሪጹ ንስኹውን በዓል ቤትኪ ክመጽእ እንከሎ ወዘዘሊልኪ ምስ እትጸንሕዮን ኣሕምልቲ ጥራይ ብብዝሒ ትምገቡ እንተኾንኩምን ስምዒትኩም ክደክም ይኽእል እዩ ወላኳ ስምዒትና ካብ ውሽጢ ዝብገስ እንተኾነ ዘበግስዎ ነገራት ግና ክርኢ ኣለዎ ዝረኣዩ ዝድሰሱን ዝስምዑ ነገራት ምስ በዓል ቤት ግና ኣብነት ክራንኩም ተኸዲንኩምን
ጥራይ ነፍስኹምን ተሓዋዊፍኩም ምሕዳር ሓደ ዓይነት ኣይኮነን ካልእ ኩሉ ግዜ ሓደ ዓይነት ኣገባብ ምጥቃም ከሰልችወካ ይኽእል እዩ ግብረ ስጋ ንምፍጻም እንትፈቲ ልሙድ ኣገባብ ማለት እታ ጓል ብታሕቲ እትወድ ድማ ብልዓሊ ምክያድ ካልኦት ክንጥቀመሎም እንኽእል ኣገባባት ኣለዉ ንኣብነት እትርክብ ምስተጀመረ ኣገባባት መረኻብኩምን ኣቃውማኹምን ብምቕያር ንሱ ኣብ ላዕሊ ጸኒሑ ንስኺ ከተብርዮ ጸኒሕኩም ንጎኒ ገጽ ንገጽ ተወሃሂብኩም ንጎኒ ብምድቃስ ሓቆኺ ክትህብዮ በኣርባዕተ መሓወርኪ ክድገፍን ኣብ ኢንተርነት ብምውካስ ድማ ካልእ ብዙሓት ኣገባባት ርክብ ብምህላዎም ካብኦም እቲ ምስ ኩነታት ሚዛን ሰብርነትኩምን ቁመትኩምን ዝሰማማዕ ኣገባብ ክትመርጹ ትኽእሉ ኢኹም ቦታ ምቕያር ንባዕሉ ሓጋዝዩ ቀጻሊ ኣብ ክንዲ ኣብ መደቀሲ ክፍልኹም ምርኻብ ኣብ ሳሎን ክሽነን ብሓባር እናተሓጸብኩምን ብምፍጻም ባክብለኩምን ስምዒትኩም ክበራበርን ልዑል ተኽእሎ ኣለዎ ኩልቲ ኣብ ጽዩ ፊልምታት እንዕዘቦ ሓቂዩ ወይ ድማ ምሳና ይሰማማዕ ማለት ኣይኮነን እንተኾነ ግና ዘይልሙድ ኣገባባት ርክብ ማለት ርክብ በኣፍ ናብ ጥርዚ ዕግበት ከብጽሕ ከም ዝኽእል ይእመነልዩ ሰብ ሓዳር ብምዃንኩም ብድሌት ክልቲኹም ከምኡ ክትፍጽሙ ክሳብ ጽሬትኩም ዝሓለኹም ጥዕናዊ ሃስያ ይብሉን ንስኺ ብፍታውኪ ደስ እናበለኪ ንሱውን ብፍታው ደስ እናበሎ እንተፈጺምኩሞ ኣብቲ ስነ ኣእምሮዊ መዳይ ጸገም ዝፈጥር ይመስለናን እቲ ሓደ ወገን ደስ ከይበሎ እንተፈጺሙ ወግና ዘይዕግበት ክፍጠር ይኽእል እዩ ዘይዕግበት ድማ እታ ስሚ ግብረ ስጋ ከመገላልጻ ኣፋው ግብረ ስጋ በኣፍካን መልሓስካን ንብልዕትን መሃንቱስን መልሓስን ምስዓምን ከምውን ንመትሎ ምጥባው ማለት እዩ ገለ ወገናት ዝኾነ ጸገም የብሉን ነቲ ኣብ መንጎ ክልቲኦም መጻምዲ ዘሎ ፍቕሪ ዝሕይል እዩ ሓደ ካብቶም መጻምዲ ድኹም ዝኸውን ከም ኣማራጺ ክጥቀመሉ ይኽእል እዩ ካብ ሕማምን ጥንስን ይከላኸሉ ዝብልለው ኣብዚ እንብሎ የብልናን ክኢላታት ሕክምና ግና ጥዕናዊ ሃስያ ከም ዘለዎ ይገልጽ እዮም ፈሳሲ ዝኾነ ወዲ ተባዕታይ ብሽኮርን ፕሮቲንን ዝቆመ ብምዃኑ ኣብ እዋን ኣፋዊ ግብረ ስጋ ኣብ ኣፍኪ ምዝፈስስ ግድግድ ከይብለክን ከይትፍንፍንን እምበር ጸገም የብሉን እቲ ጸገም ግና ብኤችአይቪ ዝተለኽፈ ዝኸውን እዩ ኣብ ኣፋዊ ግብረ ስጋ ሓደ ካብቶም መጻምዲ ብኤችአይቪ ዝተጠቕዐ ዝኸውን ንመጻምዱ ክልክም ይኽእል እዩ ብፍላይ ድማ ኣብ ኣፎም ወይ ድማ ብልዕቶምን መትለኦምን መድመይትን ዝህሉ ብተወሳኺውን እንከም ጅግል ፈንጣጣ ክላመዲያ ሄርፐስ ተባሃለ ብቫይረስ ዝመጽእ ንቆርበት ዘቁስል ሕማምን ንረቕሲ ኣፈን ጎሮሮን ይቃልዑ እቲ ዝኸፍእ ሳዕቢራት ኣፋዊ ግብረ ስጋ ካንሰር እዩ ተመራመርቲ ከም ዝሕብርዎ ኣፋዊ ግብረ ስጋ ካንሰር ኣፍ ጎሮሮ ዓንቀርን ከስዕብ ልዑል ተኽእሎታት ኣለዎ ስለዚ ነዚ ኣብ ግምት ብምእታው ብኸመይ ከም እትከላኸልዎ እንተ ተረዳዲእኩም ባህ ክሳብ ዝበለኩም ከም ሰብ ሓዳር መጠን ክትጥቀሙሉ ከም እትኽእሉ ንኣምን ሰሰናዩ ክቡራት ተኸታተልትና ቅድሚ ምፍልላይና ሃናጺ ርእይቶኹምን ነቐፌታኹምን ከምኡውን ሕቶታት እንተለኩም ክትሰዱልና ብተስፋ እናተጸበና ንስለምክትታልኩም ንመስግን